ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ዝኸበርኩም ኣሕዋትን ኣሓትን፣ ኣብ ናይ ሎሚ ካልኣይ ክፋል ትምህርትና ነቲ ትማሊ ዝሓዝናዮ ኣርእስቲ ክንቅጽሎ ኢና። መንፈሳዊ ህይወት ኣብ መንእሰያት ዝብል እዩ እቲ ዓቢ ኣርእስቲ። ካብኡ ተበጊስና ኸኣ መንፈሳውነትና ብኸመይ ይምዕብል፣ ብኸመይ ይዓቢ፣ መንፈሳዊ ሰብ እንታይ እዩ፣ ጸዋዕታና እንታይ እዩ፣ ብኸመይ ከ ነዚ መንፈሳውነትና ነዕብዮ፣ ቃል ኣምላኽ እንታይ ከም ዝብለና ርኢና። ሎሚ እውን ካብ ቃል ኣምላኽ ነቒልና ዝተፈላለዩ ቅዱሳን ብዛዕባ መንፈሳዊ ህይወት ኣብ መንእሰያት ከመይ ክኸውን ከም ዘሎ ከስተምህሩና እዮም። ኩላትና ተገንዚብናዮ ከም ዘለናን ብዙሕ ግዜ ከም ዝሰማዕናዮን ጎይታና የሱስ ክርስቶስ መንገድን ሓቅን ህይወትን እዩ። መንእሰያት ከኣ ንኹሉ ጸገማትን ሽግራትን ሕልኽላኻትን ኣብ ህይወቶም ክሰግሩ፣ ብመንፈሳዊ ህይወት ክነብሩ፣ ምእንቲ ፍቕሪ ኣምላኽ ኢሎም ምስ ክርስቶስ ዕርክነት ከጥርዩ ክመርጹ ሎሚ ግዜኡ ዝጠልቦ ህላዌና ምስጢር እዩ። መደብ ኣምላኽ ምድሪ ግዜ ብዘየማትእ መንገዲ ንዓና ንኹልና ንጹር እዩ። ሎሚ ምስ ክርስቶስ ሓቢርና ክንነብር ኢየሱስ ክርስቶስ መንገድን ሓቅን ህይወትን ምዃኑ ጥራሕ ምፍላጡ ኣኻሊ ኣይኮነን። ናይ ህይወትካ ጎይታን መሲሕን ጌርካ በቲ ንሱ ዝህቦ መንፈስ ቅዱስ ንህይወትካ ለዊጥካ ናይ ህላዌኻ ምስጢር ኣረጋጊጽካ መንፈሳዊ ናይ እግዚኣብሔር ሰብ ኮይንካ ምንባር እዩ እቲ ዝዓበየ ዓወት ዝበሃል። እግዚኣብሔር መደቡ ኣይተቐየረን። ኣብ ቀዳማይ ጢሞቴዎስ 2:4 እንተተመልከትና እግዚኣብሔር ሕጂ እውን መደቡ ኩሉ ሰብ ክድሕን ናብ ፍልጠት ሓቂ ክመጽእ እዩ ዝፈቱ። ስለዚ ኩላትና ክንድሕን ናብ ፍልጠት ሓቂ ክንመጽእ ነቲ መሰረታዊ ሓቅታት ናይ እግዚኣብሔር ብየሱስ ክርስቶስ ዝተገልጸ መንፈሳውያን ሰባት ኮይንና ናይ እግዚኣብሔር ሰባት ኮይንና ክንነብር ንዕደም ኣሎና። ሃዋርያ ጳውሎስ ንሮማውያን ክርስትያን ኣብ ዝጸሓፎ መልእኽቱ ኣብ ሮሜ 12:1-2 እንታይ ይብል? እምበኣርሲ ኣሕዋተየ ሰብነትኩም ሕያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ እልምነኩም ኣለኹ። እዚ ማለት እቲ መንፈሳዊ ኣገልግሎትኩም እዩ። እቲ ሰናይ ባህ ዘብልን ፍጹም ፍቓድ ኣምላኽ እንታይ ምዃኑ መርሚርኩም ምእንቲ ክትፈልጡ ኣእምሮኹም ብምሕዳስ ተለወጡ እምበር ነዛ ዓለም እዚኣ ኣይትምሰልዋ ይብል። ስለዚ ሰብነትና ሕያውን ቅዱስን ንኣምላኽ ባህ ዝብል መስዋእቲ እዩ። ብኻልእ መንገዲ ንሕና መንበረ ታቦት ኢና፣ ማሕደር መንፈስ ቅዱስ ኢና፣ እግዚኣብሔር ዝቕመጦ ልቢ ኣለና። ስለዚ ነዚ እግዚኣብሔር ኣባና እምነት ኣሕዲሩ ኣብ ተሰበርቲ ኣብ ህይወትና ክነብር ዝመጸ ኣምላኽ መንፈሳውነትና ብኸመይ ከነዕብዮ ንኽእል? እንታይ እዩ ዝብል ዘሎ ሃዋርያ ጳውሎስ? እቲ መንፈሳዊ ኣገልግሎትኩም ይኹን ህይወትኩም ይኹን ነቲ ሰናይ ባህ ዘብል ፍጹም ዝኾነ ፍቓድ ናይ ኣምላኽ ምእንቲ መርሚርኩም ክትፈልጥዎ መጀመርያ ኣእምሮኹም ክሕደስ ኣለዎ። ኣእምሮኹም ክልወጥ ኣለዎ። ኣካይዳኹም ክልወጥ ኣለዎ። ድሕሪኡ ነዛ ዓለም እዚኣ ኣይክትመስልዋን ኢኹም፣ ሰብነትኩም ከኣ ሕያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ኢኹም እዩ ዝብል ዘሎ። እዚ ህይወት ህያብ እግዚኣብሔር እያ። እምበኣር ንሕና ብዘይካ ክርስቶስ ገለ ክንገብር ከም ዘይንኽእል ካብ ተምሃርና፣ ኣተሓሳስባና ለዊጥና ኣምላኽ ዝሕጎሰሉ፣ ብበረኸት ንፈርየሉ ሕጉስ ዘመን መንግስቲ ኣምላኽ ኣብ ህይወትና ቤተክርስትያንና ከንጸባርቕ፣ ብሕብረት ምስ ኣሕዋት ኣሓትን ተጓዒዝና ክንነብር መንፈስ ቅዱስ ንህይወትና ክመርሖ ዓዲምና፣ ብፍላይ ከኣ መንፈሳውያን ናይ እግዚኣብሔር ሰባት ክንከውን ወትሩ ግዜ እንጽዕርን ብቓል እግዚኣብሔር ዝተመራሕናን ሰብ ክንከውን የድልየና። እግዚኣብሔር ኣቦ ንየሱስ ክርስቶስ ናብዚ ምድሪ እዚ ዝለኣኸሉ ምኽንያት በቲ ንሱ ዝሃቦ ሞት እሞ ኸዓ ኣብ መስቀል ሞይትካ ኣብ ሳልሳይ መዓልቲ ተንሲእካ ሓጢኣት ኩላ ዓለም ሓጢኣት ነፍሲ ወከፍ ሰብ ኣብ መስቀል ሰቒልካ ብዓወት ምንባር ስለ ዝኾነ እቶም መንፈሳውያን ወይ ከዓ ናይ እግዚኣብሔር ሰባት ዝበሃሉ ከምቲ ቅዱስ ጳውሎስ ዝብሎ ኣብ ካልኣይ ቆሮንጦስ 5:15 ብህይወት ዝነብሩ ነቲ ምእንታኦም ዝሞተን ዝተንስአን ንገዛእ ርእሶም ምእንቲ ከይነብሩ ክርስቶስ ኣብ ክንዲ ኩላቶም ሞተ። ስለዚ እቶም ብህይወት ዘለና ናይ እግዚኣብሔር ሰባት መንፈሳውያን ሰባት ክንከውን እንከለና ናይ ገዛእ ርእስና ኣይኮንናን። ንመን ኢና ንነብር? ንርእስና ኣይኮነን ንነብር። እንታይ ደኣ ነቲ ምእንታና ሞይቱ ዝተንስአ ገዛ ርእሱ ከዓ ንዓና ዝሃበና ክርስቶስ ኢና እንነብር። እምበኣር ካብዚ ሓሳብ እዚ ነቒልና እነስተንትኖ ወይ እውን እንርእዮ ነገር እንተ ደኣ ሃልዩ መንፈሳዊ ህይወትና ብኸመይ ይማዕብል? እስከ ቅዱሳን ኣበው ብዛዕባ እዚ እንታይ ይብሉ? እስከ ሓደ ቅዱስ ክንርኢ ኢና ሎሚ። ቅዱስ ፍራንቸስኮስ ዘሳለስ ዝበሃል፣ ቅዱስ ፍራንቸስኮስ ዘሳለስ ዝበሃል እንታይ ይብል? እንታይ ይብል? ብዛዕባ ገጽ ኣምላኽ ከናድዩ ወይ ከዓ ከናድዩ ዝጓዓዙ ሰባት እንታይ ክመስሉ ከም ዘለዎም ይዛረብ። መንፈሳውያን ሰባት ክኾኑ፣ ገጽ ኣምላኽ ኣለልዮም ክኸዱ፣ ብናይ እግዚኣብሔር መምርሒ ክመሓደሩ ዝመረጹ ሰባት ህይወቶም እንታይ ክመስል ከም ዘለዎ ከምዚ እናበለ ይመርም። ኦ መፍቀሪ እግዚኣብሔር ክትከውን ዝተጸዋዕካ ሰብ፣ ብኹለንተናኻ ጽሩይ ኩን። ኣባኻ ዘይስሩዕ ኣካይዳን ዘይተዓረየ ነገርን ኣይሃሉ። ካብ ኩሉ ዘይጠቅም ክብሪ ገዛእ ርእስኻን ብፍታው ኣምልኾ ሰብነትካን ካብ ህንጡይነትን ዘይጽፉፍ ውልቃውነት ዝዓበሎ ህይወትን ርሓቕ፣ ተሓሎ። ብኣንጻሩ በቲ ዘሎካ ኩሉ ምቕሉልን ምጡንን ሕሉፍን ዘይምዃን ኣዘውትር። እዚ ባህርያት መንፈሳዊ ህይወትና ንኹላትና ዝምዕደና ዘሎ እዩ። ብኸመይ ከነማዕብሎ ንኽእል? ዕላማና ንክርስቶስ ንምጭባጥ እዩ። ንክርስቶስ ጨቢጥና ማሕደር መንፈስ ቅዱስ ኮይንና እግዚኣብሔር ዝጥቀመልና እሞ ኣብቲ መንፈሳዊ ህይወት ከዓ እግዚኣብሔር ዝሕጎሰሉ ህይወት ምእንቲ ክንነብር ከም ናይ እግዚኣብሔር ዝተፀዋዕና ሰብ ብኩለንተናና ፅሩያት ክንከውን፣ ኣብቲ መዓልታዊ ክርስትያናዊ ኣካይዳና ዘይስሩዕ ኣካይዳን ዘይተዓረየ ነገር ከይህሉ ምፍታሽ፣ ካብ ኩሉ ዘይጠቅም ክብሪ ገዛእ ርእስና ክርስቶስ ክንቲ ዝኸብር ኣብ ህይወትና ንርእስና ከነኽብር ጥራሕ ከይንደሊ፣ ምፍታው ኣምልኾ ሰብነትካ። ብዙሕ ሰብ ሎሚ ንእግዚኣብሔር ከምልኽ፣ ንእግዚኣብሔር ክሰግድ፣ ንእግዚኣብሔር ህይወቱ ክህብ፣ ነብሱ ክቐፅዕ ኣይደልን። እንታይ ደኣ ፈታው ነብሱ እዩ። ንሰብነቱ ዘምልኽ ህንጡይ እዩ። ውልቃውነት ዘጥቅዖ እዩ። ምቕሉል ኣይኮነን። ሕሉፍ ክኸውን ዝፍትን ሰብ እዩ። እዚ ክዕረ ኣለዎ ይብለና ኣሎ። ቅዱስ ፍራንቸስኮስ ዘሳለስ ቀጺሉ እምበኣር መንፈሳዊ ህይወትና ብኸመይ ይምዕብል ንዝብል ሕቶ ሓደ ሓሳብ የምጽእ። ፍቕሪ ኣምላኽ ካብ ኩሉ ፍቕርን ሸውሃትን ዝዓቢ ቀዳማይ ናይ ህላዌና ኩነት እዩ ይብሎ። መንፈሳዊ ህይወት ዶ ክትዓቢ ትደሊ ዘለኻ? እወ። ፍቕሪ ኣምላኽ ኣብ ውሽጢ ህይወትካ ቀዳማይ ናይ ህላዌኻ ኩነት ግበሮ። ፍቕሪ ኣምላኽ ንምሉእ ልብና ዝቆጻጸር ሓቀኛ ፍቕሪ ክንነብር ዝገብር፣ ነፍስና ብጸጋ ኣምላኽ ዝመልእ፣ ንኣእምሮና ዝግብ፣ ኣብ ኩሉ ናይ እግዚኣብሔር መደባት ዝሰርዓና፣ ንኹሉ ኣነባብራና ዝጠቅምን ዝሃንጽን፣ ኣብዚ ፍቕሪ ጠቢቕና ክንመላለስ ዝገብርን እዩ። እዚ ቅዱስ እዚ እንታይ ዝብል ዘሎ? ፍቕሪ ኣምላኽ ንልብና ክቆጻጸር ክነፍቅደሉ የድሊ። ስለምንታይ? ሓቀኛ ፍቕሪ ምእንቲ ክንነብር። እዛ ነብስና ኸዓ እታ ንእግዚኣብሔር ጽን እትብል ነብሲ ብጸጋ ኣምላኽ ክትመልእ እሞ ንኣእምሮና ዝምግብ፣ ካብ ኩሉ ናይ እግዚኣብሔር መደባት ዝሰርዓና፣ ኣነባብራና ዝጠቅም ትሃንጽ ክንገብራ ክንጽዕር ኣሎና ይብል። ኣብ ከምዚ ዝኣመሰለ ኩነታት ከምቲ ትማሊ እውን ዘስተንተናዮ ቅዱስ ጳውሎስ እውን ደጋጊሙ ብዛዕባ እዚ መንፈሳዊ ሰብ ባህርያት ይነግረና። ክልተ ኢሉ ኸዓ ይመቕሎም፣ ስጋውያንን መንፈሳውያንን። ስጋውያን ዘበሉ ናይ ስጋ እዮም ዝሓስቡ፣ መንፈሳውያን ናይ መንፈስ እዮም ዝሓስቡ። ናይ ስጋ ነገር ምሕሳብ ሞት እዩ ዘምጽእ ኢልዎ፣ ናይ መንፈስ ነገር ምሕሳብ ህይወትን ሰላምን የምጽእ። ስለምንታይ? ነፍሲ ወከፍ ሰብ ኣብ ህይወቱ ውሳጣዊ ሰላም፣ ህይወት ምስ ተረፉ፣ እግዚኣብሔር ዝጥቀመሉ ህይወት፣ ብቕንዕና እትነብር ህይወት፣ እግዚኣብሔር ዝጥቀመላ ህይወት ስለ ዝደሊ ናይ እግዚኣብሔር ሰብ ክኸውን ኣብቲ መንፈሳዊ ህይወት ክኣቱ ኣለዎ። እዚ እንተ ደኣ ኮይኑ ሃዋርያ ጳውሎስ እንታይ ይብል? ንስኻትኩም ናይ እግዚኣብሔር ሰባት ወይ ከዓ መንፈስ ኣምላኽ ዝሓደረኩም ሰባት፣ መንፈስ ኣምላኽ ኣባኻትኩም እንተ ደኣ ሃልዩ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ናይ ክርስቶስ ኣይኮነን። መንፈስ እግዚኣብሔር ዘይብሉ፣ እግዚኣብሔር ዘይጥቀመሉ ወይ እውን ሰብ ንመንፈስ እግዚኣብሔር ህይወቱ ዘየግዝአ፣ ኣብቲ ናይ እግዚኣብሔር ህይወት ክመላለስ ዘይፈቐደ፣ ከምቲ ትማሊ ቅዱስ ጳውሎስ ዝበለና ንውዳሴ ክብሪ ኢና ተፈጢርና ዝበሎ፣ ኣብቲ ውዳሴ ክብሪ ናይ ኣምላኽ ክንነብር ዘይመረጸ ሰብ ኩሉ ናይ ክርስቶስ ኣይኮነን ይብል ኣብ ሮሜ 8:5-9። እምበኣር ነዚ ሓሳብ እዚ ኣብ ኣእምሮና ኣምጺእና እንታይ እዩ ዝደሊ ዘሎ እግዚኣብሔር ካባና? ሕጂ እውን ቅዱስ ጳውሎስ እቲ ዓብዪ ናይ መንፈሳዊ ህይወት መምህር፣ ብፍላይ ከዓ ንመንእሰያት፣ መንእሰይ ስለ ዝነበረ ንመንእሰያት ንዓና ሎሚ ዘምህረና ነገር ኣለዎ። እስከ ፊልጲ 4 ካብ 8ን 9ን ክንርኢ ኢና። ቅዱስ ጳውሎስ ብዛዕባ መንፈሳዊ ሰብ ክዛረብ ከሎ እንታይ ዝዓይነቱ መንፈሳዊ ሰብ ክኸውን ኣለዎ? ባህርያት ናይ ሰብ ይገልጽ። መንፈሳዊ ሰብ ዝበሃል እውን ሓቂ ዘበለ፣ ርዝነት ዘለዎ ኩሉ፣ ቅኑዕ ዘበለ፣ ንጹሕ ዘበለ፣ ተፈታዊ ዘበለ፣ ሰናይ ዜና ዘለዎ ኩሉ፣ ብሉጽ ወይ ምስጉን ነገር ኩሉ ብዛዕባ እዚ ነገር እዚ ዝሓስብ እዩ መንፈሳዊ ሰብ ዝበሃል እዩ። መንፈሳዊ ሰብ ዝበሃል ብዓይኒ ቅዱስ ጳውሎስ ሓቂ ዘበለ፣ ርዝነት ዘለዎ ኩሉ፣ ቅኑዕ ዘበለ፣ ንጹሕ ዘበለ፣ ተፈታዊ ዘበለ፣ ሰናይ ዜና ዘበለ ኩሉ፣ ኣብ ህይወት ከዓ እቲ ብሉጽ ወይ ምስጉን ነገር ይብሎ። ነዚ እንተ ደኣ ገይሩ ከዓ ይብሎ፣ ነዚ ዝፈጸመ ሰብ እንተ ደኣ ኣሎ ኮይኑ ከዓ እግዚኣብሔር እንታይ ሞሳ ይህቦ? ኣምላኽ ሰላም ምስኡ ይኸውን ይብሎ። እዚ ኣምላኽ ሰላም ምሳና ክኸውን እንተ ደኣ ኮይኑ ከም መንፈሳውያን ሰባት ዝብለና ኣንጻር ሓቂ ዝኾኑ ነገራት ክንቃለስ፣ ርዝነት ዘይብሉ ፍኹሰት፣ ሞራላዊ ውድቀት ዘለዋ ዓለም ከይንኽተል፣ ቅንዕና ዘይብሉ ህይወት ከይንነብር፣ ንጹሕ ዘይኮነ ህይወት ከይንኽተል፣ እግዚኣብሔር ዘይፈትዎ፣ ቤተክርስትያን ዘይፈትዎ፣ ኣሕዋትናን ሓፍትናን ዘይፈትዎ ንብሉጽ ወይ ምስጉን ነገር ካብ ምድላይ ንሕሱርን ውዱቕን ነገር ሃሰስ ከይንብል የጠንቅቐና ማለት እዩ። ናይ እግዚኣብሔር ሰብ እዚ ዓይነት ባህርያት እዚ ዘለዎ እዩ ይብሎ። እንደገና እውን ኣብ ቀዳማይ ጢሞቴዎስ 4:7 እንታይ ይብሎ? ሃዋርያ ጳውሎስ ንጢሞቴዎስ ወዱ ክምዕዶ ከሎ፣ ኦ ጢሞቴዎስ ወደይ፣ ንሱ ዝመስል ተረት ረሓቕ፣ ርእስኻ ግና መንፈሳዊ ህይወት ክትነብር ተጋደል። ዕላል ኣረጎት ምስቲ ኩሉ ግዜ ኣብ ሕሜታ ተገብረ ተባህለ ይብሎ። ግን ዕላል ኣረጎት ምስቲ ጥራሕ ኣይኮነን፣ ኣረጎት ሰብኡት እውን ኣሎ። ኣብቲ ግዜ እቲ እዚ ዓይነት እዚ ባህሪ ስለ ዝርእየለን ዝነበረ ደቂ ኣንስትዮ ሎሚ ካብኡ ዝገደደ ሰብኡት ኣሎ፣ መንእሰያት ኣሎ፣ ኣወዳት ኣዋልድ ኣሎ፣ ብእኩብ ኮነ ብግሊ ኣሎ። እዚ ድኻምነትና እዚ ተረዲእና ኣምልኾ ክነለማምዳ የድሊ። ኣምልኾ ማለት ከዓ ንእግዚኣብሔር ኣምላኽ ፈጣሪ፣ ሓያል፣ መድሓኒ፣ መለኮት፣ ልዑል፣ ገባር ኩሉ ኢልካ ምእማንን ልብኻን ኣእምሮኻን ብርክኻን እትግዝኣሉ ኣምላኽ ብዘይክኡ ካልእ መድሓኒ ከም ዘየልዎ፣ ኣብ ሰማይ ኮነ ኣብ ምድሪ ትሕቲ ምድሪ ልዕልና ዝተዋህቦ ስም ከም ዘየሎ፣ ብጀካ ኢየሱስ ጥራሕ ከም ዝተዋህበ ነዚ ዝኣምን ሰብ እዩ። በቲ ሃዋርያ ጳውሎስ መንፈሳዊ ህይወት ክትነብር ተጋደል፣ ንርእስኻ ኣምልኾ ኣለማምዳ። ከምቲ ሓደ ስፖርተኛ መዓልታዊ ልምምድ ገይሩ ኣካላቱ ዝሃንጽ፣ ህይወትካ ክትህነጽ፣ ኣብ እግዚኣብሔር ክትቀርብ ትደሊ እንተ ደኣ ኮይንካ ኸዓ ኣምልኾ ኣለማምዳ። ብጾምን ጸሎትን ዝተሰነየ ኣምልኾ። እወ፣ ብኣስተንትኖ፣ ብሰንክለ ህሊና፣ እወ፣ ብልዑል ተመስጦ፣ እወ፣ ብሓቂ ኣብ ቅድሚ እግዚኣብሔር ዝተደርበየት ነብሲ በዚ መልክዕ እዚ ንኽሓልፍ ንተባባዕ። ስለዚ መንፈሳዊ ህይወትና ክምዕብል ንደልዮ እንተ ደኣ ኮይና ወይ ከዓ ናይ ክርስቶስ መንፈሳውያን ሰባት ክንከውን ንደሊ እንተ ደኣ ኮይና ኣሕዋተይን ኣሓተይን፣ ሓደ መንፈሳዊ ሰብ ኣብ ህይወቱ ብምልኣት ክዓቢ ምእንቲ ከልዕሎም ዝግብኦ ናይ ገዛእ ርእሱ ሕቶታት ኣለዎ። ንነፍስና ክንሓታ ዝግብኣና ኣሎ ሕቶታት። ናይ ካልእ ገዲፍና ኣብ ነፍስና ተመሊስና ብመንፈሳውነት ክንዓቢ ንደሊ እንተ ደኣ ኮይንና ንነፍስና ዝስዕብ ሕቶታት ንሕተታ። በብሓደ ህድእ ኢለ ከንብቦ እየ። ልበይ ንኣምላኽ ቦታ ኣለዎ ዶ? ቀዳማይ ህይወትና ክንሓታ ዝግብኣና እዩ። ልበይ ንኣምላኽ ቦታ ኣለዎ ዶ? ኣብ ልበይ ቀዳምነት ዘሎ መደባተይ ድዩ ወይስ መደባት ኣምላኽ? ኣብቲ ማሕደር መንፈስ ቅዱስ ዝኾነ ልበይ መደባተይ ድየ ዘቐድም ዘለኹ ወይስ መደባት ኣምላኽ? ድምፂ ኣምላኽ ድየ ዝሰምዕ ዘለኹ ድምፂ ውሽጠይ ዝብል? ንጎይታ ኢየሱስ ክርስቶስ ከም ታሪኻዊ ሰብ ድየ ዝፈልጦ ወይስ ከም መድሓኒየይ? ናይ ግለይ መድሓኒየይ እየ ዝፈልጦ። ታሪኽ ኢለ ዘንብቦ ድዩ? ኣብ ታሪኽ ጅግንነት ዝፈጸመ፣ ሰለስታይ መዓልቲ ካብ ሞት ዝተንስአ ኢለ ከም ታሪኽ መፅሓፍቲ ድየ ዝፈልጦ ወይስ ከም ናተይ ናይ ግሊ መድሓኒ ሓጢኣተይ ተሰኪሙ ኣብ መስቀል ዝሞተለይ? ራብዓይ፣ ኣብ ምርጫይ ኢየሱስ ቦታ ኣለዎ ዶ ወይስ ንህይወተይ ባዕለይ ዝመርሓ ዘለኹ? እንገብሮ ምልክጫ ናይ ህይወት ቃል ኪዳን ክኸውን ይኽእል፣ ሕፀ ክኸውን ይኽእል፣ ክህነት ክኸውን ይኽእል፣ ምንኩስና ክኸውን ይኽእል፣ መንእሰይ ኮይና ንእስነታዊ ህይወትና ክኸውን ይኽእል። እንገብሮ ምርጫ፣ ኣብቲ እንገብሮ ናይ ህይወትና ምርጫ ኢየሱስ ቦታ ኣለዎ ዶ ወይስ ባዕልና ኢና ንህይወትና ንመርሓ ዘለና? እዚ እቲ ካብቲ መሰረታዊ ጠንቅታት መንፈሳዊ ንኸይንኸውን ዝዕንቅፀና እዩ። ሓምሻይ፣ ኢየሱስ ኣብ መዓልታዊ ህይወተይ ከይነግስ ወይ ከይመርሕ፣ ጎይታ ህይወተይ ከይከውን እንታይ እዩ ሰበብ? ስለምንታይ ሰብ ሎሚ ኣብ መዓልታዊ ህይወቱ ንኢየሱስ ዘየንግሶ? ጎይታ ህይወቱ፣ ጎይታ ሓዳሩ፣ ጎይታ ንእስነቱ፣ ጎይታ ትምህርቱ፣ ጎይታ ስርሑ፣ ጎይታ ክህነቱ፣ ጎይታ ምንኩስኑ ክገብሮ ዘይደሊ። ሻድሻይ፣ ስለምንታይ ሕጉስ ዘይኮንኩ? ስለምንታይ ውሽጣዊ ሰላምን ቅሳነትን እስእን ኣለኹ? ዝብል ሕቶታት ክነልዕል የድሊ። ስለምንታይ ናብ ህይወትና ሕጉሳት ዘይንኾን? ንበልዕ ኣለና፣ ንሰቲ ኣለና፣ ንድቅስ ኣለና። ስለምንታይ ኢና ሕጉሳት ዘይኮንና? ስለምንታይ ከቲ ዝገደደ ብሕክምና ክምለስ ዘይከኣል ውሽጣዊ ሰላምን ቅሳነትን ኣብ ህይወትና ንስእን ኣለና? ሻብዓይ፣ ስለምንታይ ንረብሓታት ዓለም ስጋ ሰይጣን ወዲቕና ንነብር ኣለና? ስለምንታይ ዓለም ስጋ ሰይጣን ክፃወቱልና ፍቓድና ሂብና? ድሓር ከዓ ንእግዚኣብሔር ዘይመሓዝና መጻኢና ንጹር ራእይ ዘይብሉ ድዩ? ስለምንታይ ንእግዚኣብሔር ሒዝና ዘይንጓዓዝ? እዚ መሰረታዊ ነገር ኣብቲ ኣቐዲመ ዝበልክዎ ኢየሱስ መንገድን ሓቅን ህይወትን ጎይታን መሲሕን ምዃኑ ካብ ዘይምእማንን ናይ ህይወትካ ጎይታ ክኸውን ካብ ዘይምምራፅን ዝመፅእ ጸገማት እዩ። እዞም ንሸውዓተ ዝጠቀስኩ ብሓቂ ሎሚ ነዚ ሰሚዕናዮ ዘለና ተመሊስና ንህይወትና ሓቲትና ባዕልና ክንምልሶ ይግባኣና። እቲ ጠንቂ ናይ ህይወትና ብዘይካና ንህይወትና ክነግረና ዝኽእል የልቦን። እዚ ምስ ፈለጥና ጠንቅና ምስ ኣለለና ካብቲ መንፈሳዊ ጉዕዞ ኣውፂኡና ዘሎ ኩነታት ምስ ተረዳእና ናብ ኢየሱስ ኢድና ክንህብ ዘጸግመና ኣይኮነን። ብዛዕባ እዚ ኣብ ላዕሊ ዝጠቐስኩዎ ሓሳባት እምበኣር ካልእ ቅዱስ ወዲ ሚላኖ፣ ቅዱስ ኣምብሮዝዮስ በዓል ሚላኖ እንታይ ይብል? እቲ ንስጋኡ ዝመልኽን ብሕማቕ ዝንባሌታቱ ከይተዋሕጠ ንነፍሱ ዝገዝእ ጎይታ ርእሱ እዩ። ንርእሱ ከመሓድር ስለ ዝኽእል ከዓ ንጉስ ክበሃል ይከኣል። ናጻ እዩ ሰብ። ኦኬ፣ ኣብዚ ናይ ቅዱስ ኣምብሮዝዮስ ሓሳብ ተመሊስና ክነስተንትን፣ እቲ ስጋኡ ዝመልኽን ብሕማቕ ዝንባሌታቱ ከይተዋሕጠ ንነፍሱ ዝገዝእን ጎይታ ርእሱ እዩ። ንርእሱ ከመሓድር ስለ ዝኽእል ንጉስ ክበሃል ይከኣል። ናጻ ሰብ እዩ። እዚ ሓሳብ እዚ ሎሚ ዘርእየና ዘሎ እንታይ እዩ እንተ ደኣ ኢልና፣ ብሓቂ ነቶም ኣብ ቅድሚና ዝለዓልናዮም ሕቶታት ርእስና ብግቡእ ተቖጻጺርና፣ ጎይታ ናይ ህይወትና ንዝኾነ ክርስቶስ ቀዳምነት ሂብና፣ ንመንፈሳዊ ህይወት ዝዓለመ ኣነባብራ ክንነብር ኣብ ዝጀመርናሉ እዋን ኣብ ህይወትና ለውጡ ክረአ ይኽእል። ቅዱስ ኣጎስጢኖስ እውን ንነፍስኻ ተቖጻጺርካ ትኽእል እንተ ደኣ ኮይንካ፣ ጽቡቕ ነገራት ኣብ ህይወትካ ክመጽእ ይኽእል እዩ። እዚ ኸኣ እንታይ እዩ? ኣብ ጉዕዞኻ ዘጋጥሙኻ በበይኖም ዝዓይነቶም ጸገማት ግዙእ ኣይክትከውንን ኢኻ። ከመይ? ክርስቶስ ሒዝካ ኢኻ። ንስኻ ከም ሰብ ንርእሲ ዕጋበት ወይ ብጣዕሚ ስጋኻ ኢልካ ኣይክትሰርሕን ኢኻ ወይ ኣይክትምነን ኢኻ። ኣብ መዓልታዊ ኣካይዳኻ ምቕሉል ኮይንካ ክትከይድ ክርስቶስ መሪሕ ናይ ህይወትካ እዩ። መንፈሳዊ ህይወት ክንከውን፣ መንፈሳውያን ሰባት ክንከውን፣ ናይ እግዚኣብሔር ሰባት ክንከውን ክሳብ ክንደይ ከም ዝተጸዋዕና ክንርዳእ ኣሎና ማለት እዩ። ስለዚ መንፈሳዊ ሰብ እቲ ካልእ መለክዒኡ ኸኣ እንታይ ክኸውን ኣለዎ? ቅኑዕ ድላይ ዘለዎ ክኸውን ኣለዎ። መንፈሳውያን ክንከውን ንደሊ እንተ ደኣ ኮይንና ቅኑዕ ድላይ ዘሎና ክንህሉ ኣለና። ስለዚ ቅኑዕ ድላይ ክህልወና ኸኣ ብሓቂ ፍልጠት ናይ ቃላት፣ እወ፣ ፍልጠት ናይቲ ሓቀኛ ምንጪ ናይ ህይወትና ዝኾነ ነዚ ዝያዳ ክንፈልጦ የድሊ። በዚ ሓሳብ እዚ ተመሪሕና ሕጂ እውን ካልእ ቅዱስ ክንርኢ፣ በርናንዶስ። ቅዱስ በርናንዶስ እውን ብዛዕባ እዚ እንታይ ይብል? ብዙሕ ሰብ ሎሚ ኣብ ህይወቱ ፍልጠት ከናዲ ይጎይ እዩ። ሓቂ ኸኣ እዩ እዚ። እንታይ ዓይነት ፍልጠት፣ ብኸመይ ዝኣመሰለ ፍልጠት ከዓ ክንሕዞ ከም ዝግባኣና ፍልጠት ጥራሕ እዮም ይመሃሩ። ወላ ሓንቲ ኣብ ህይወቶም መንፈሳዊ ህይወት ኣየርእዩን እዮም። ካልኦት ድማ ዓወት ንኽጭብጡ ይመሃሩ፣ እዚ ከዓ ንጥፍኣት መጀመርያ እዩ ይብል። ዓወት ጥራሕ ክጭብጡ ይመሃሩ፣ ንጥፍኣት መጀመርያ እዩ። እግዚኣብሔር ቦታ ኢለና ሕጂ ካብዚ ይመሃሩ ወይ የፅንዑ፣ እዚኦም ከዓ በላሽ እዮም ይብሎም። ፍልጠቶም ክእለቶም ሸይጦም ንውዳሴ ከንቱ ይመሃሩ። እግዚኣብሔር ኣብ ህይወቶም እውን ሕጂ ቦታ የብሉ። ካልኦት ግና ይብል ብመንፈስ ኣምላኽን ልዑል እምነትን ስለ ዘጽንዑ ንድሕነት ነፍሳትን ሓገዝ ነቶም ኣብ ድንቁርና ብዛዕባ ኣምላኽ ዘለዉ ንምፍዋስ ብቅዱስ ቅንኣት ስለ ዘጽንዕዎ ንነፍሶም ድሒኖም ንድሕነት ነፍሳት ሓገዝ ይህቡ። ብፍላይ ከዓ ነቶም ኣብ ድንቁርና ዝርከቡ ንኽፍውሱን ብቅዱስ ቅንኣት ንኽመርሑን ትብዓት ኣለዎም ይብል። ካብኣታቶም ዝበለጹ ሰባት ከዓ ይጽውዕ። ገለ እግዚኣብሔር ዝሃቦም ድማ ንቅድስና ገዛእ ርእሶም ይመሃሩ እሞ እዚ ድማ ኣስተውዓልትን ጻድቃንን። ንምንታይ ኢና ንምሃር? ንምንታይ ኢና ቤተክርስትያን ንመላለስ? ድሕር ደኣ ኢልና ንቅድስና ገዛእ ርእስና ኢና ንምሃር። እዚ ድማ ንዓና እንታይ ይገብረና? ኣስተውዓልትን ጻድቃንን ይገብረና ማለት እዩ። ካብዚ ሓሳብ እዚ ነቒልና ዝኸበርኩም ብክርስቶስ ኣሕዋትን ኣሓትን፣ መንፈሳዊ ሰብ ዝበሃል ካልእ መልክዕ ዘለዎ እውን እዩ። የድልዮ። ጎዳናዊ ህይወት ከዓ ጽሪት ነፍሲ መንፈስ ቅዱስ ስለ ዝሓድራ ንሞራላዊ ህይወት ክንነብር የድልየና። ኣብ ቀዳማይ ተሰሎንቄ 2:13 ንርኣይ። ኩሎም ክርስቶሳውያን ኣመንቲ ኣብቲ መልዕልተ ባህርያዊ ስምዒት ዝኾነ እምነት፣ ኣብ ናይ እምነት ስነ ምግባርን ጉዳያትን ኩለንተናዊ ስኒት ምስ ዘርእዩ ቅዱስ ህይወት ክመርሑ ይኽእሉ ይብል። ኩላቶም ኣረጊት ሰብነቶም ዝቐንጠጡ፣ ዝተሓደሰ ህይወት ክነብሩ ዝመፁ፣ ኣብ መልዕልተ ባህርያዊ ስምዒት ዝኾነ እምነት፣ ኣብ ናይ እምነት ስነ ምግባር ማለት ሞራላዊ ህይወት ማለት እዩ፣ ጉዳይ ዝተጣመረ ስኒት ዘለዎ ህይወት ምስ ዘርእዩ ናብ ቅድስና ክመርሑ ይኽእሉ እዮም ይብል። እዚ ብመንፈስ ሓቂ ዝተለዓለን ዝተደገፈን ስምዒት ናይ እምነት ህዝቢ እግዚኣብሔር በቲ ናይ ቤተ ክርስቲያን ምርኡይ ምምህርና እናተመርሐን እናተኣዘዘን ንኽቕበል ዝሰናድዎ ማለት እዩ። ስለዚ ሓደ ህዝቢ መምርሒ ናይ ህይወቱ ቃል እግዚኣብሔር እዩ። ሓደ ሰብ ነፍሱ መራሒኣ እግዚኣብሔር ብርእሱ እዩ። ስለዚ ምርኡይ ኮይኑ እዚ ምድሪ እዚ ክነብር ደሊ እንተ ደኣ ኮይኑ፣ ከም ናይ ህዝቢ እግዚኣብሔር ንቓል ሓቂ ዝተቐቢሉ ኣብ ህይወቱ ዝተኸለን ሞራላዊ ህይወቱ ዝሓለወ ሰብ ክኸውን የድልዮ። ኣብ ይሁዳ፣ መጽሓፍ ይሁዳ ቁጽሪ 3 እንታይ ንረክብ? ሓንሳብን ንሓዋሩን ናይ ቅዱሳት ዝተመሓላለፈ እምነት ይሰምር። ህዝቢ ብሓንሳብን ንሓዋሩን ናይ ቅዱሳት ዝተመሓላለፈ እምነት ይሰምር። እንታይ ማለት እዩ? እቲ ካብ ቅዱሳን ኣቦታትና ዝተመሓላለፈልና እምነት ኣብ ቅዱስ መጽሓፍ ተጠቒሱ ዘሎ፣ ኣብ ትምህርቲ ቤተክርስትያን ተጠቒሱ ዘሎ፣ እወ፣ ንክርስቶስ እንተ ደኣ ተቐቢልና፣ መንፈሳዊ ህይወትን ሞራላዊ ህይወትን ኣጣሚርና ክንከይድ እንተ ደኣ ክኢልና፣ ብምስጢራትን ብቓል ኣምላኽ እንተ ደኣ ብሓቂ ተጓዒዝና፣ ንህይወትና ቀይርና ናይ እግዚኣብሔር ሰባት ክንኮን ኣብ ዝመረጽናሉ እዋን፣ ኣብቲ ንዘመናት ዝተመሓላለፈ ቃል ሓቂ ስምረትናን ሓድነትናን ንገልጽ። ብቕሉዕ ሕልናውን ኣዕሚቕና ተገንዚብና ኣብ መዓልታዊ ህይወትና ክንፍጽሞም ይሕግዘና። እቲ ካልእ ምስዚ ኣቐዲመ ዝለዓልክዎ ሞራላዊ ህይወት ከዓ ክንፈልጦ ዝግብኣና ኣሎ። ሓደ መንፈሳዊ ሰብ ሞራላዊ ህይወት ክነብር የድልዮ ክንብል ኮና እንታይ ማለትና እዩ? ሃዋርያ ጳውሎስ ኣብ ቀዳማይ ጢሞቴዎስ 4:12 እንታይ ይብል? ኣብ ቀዳማይ ጢሞቴዎስ 4:12 ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽሕና ኣርኣያ ኩኖም ይብል። እዚ ሓደ መንፈሳዊ ሰብ ሞራላዊ ህይወት ክነብር የድልዮ እንብሎ ነዚ ዝስዕብ ሓሳባት ክኽተል ኣለዎ። ነቶም ኣመንቲ፣ እቶም ክርስትያን ኣመንቲ ብቓሉ፣ በካይድኡ፣ ብፍቕሩ፣ ብእምነቱ፣ ብንጽህንኡ ኣርኣያ ኣብነት ክኾኖም የድሊ። ነዚ መንፈሳውያን ሰባት ኮይና ናይ እግዚኣብሔር ሰባት ሞራላዊ ህይወትና ኸዓ ብመልክዕ ዝተሓለወ ክኸውን የድልዮ። ቅዱስ ጳውሎስ እውን ደጊሙ ኣብ ቀዳማይ ቆሮንቶስ 6:19-20 እንታይ ይብል? ሰብነትኩም ቤት መቕደስ ናይቲ ካብ ኣምላኽ ዝተቐበልኩሞ ኣብ ውሽጥኹም ዘሎ መንፈስ ቅዱስ ከም ዝኾነ ዶ ኣይትፈልጡን ኢኹም? እምበኣር ናይ ገዛእ ርእስኹም ኣይኮንኩምን፣ ብዋጋ ኢኹም ዝተዓደግኩም። ስለዚ ንኣምላኽ ወትሩ ብሰብነትኩም ኣኽብርዎ ይብል። ስለዚ ቤተ መቕደስ ኣምላኽ ኢና። ካብ ኣምላኽ ዝተቐበልናዮ ኣብ ውሽጥና ዘሎ መንፈስ ቅዱስ ከዓ ክንፈልጦ የድሊ። ናይ ገዛእ ርእስና ኣይኮንናን። ክርስቶስ ብክቡር ደም ዋጋ ዝዓደገና እዩ። ብወርቅን ብብሩርን ኣይዓደገናን። ስለዚ ንኣምላኽና ወትሩ ብሰብነትና ክነኽብሮ፣ ብመንፈሳዊ ሞራላዊ ህይወትና ክነኽብሮ ከም ዘለና ዘረድእ እዩ። ካልእ ኣብቲ መዓልታዊ ህይወትና መንፈሳውያን ናይ እግዚኣብሔር ሰባት ክንከውን ኣብ ዘለናሉ ሞዴል ናይ ህይወት ዝኾኑና ቅዱሳን ኣለዉ። ሓንቲ ከዓ ካብኦም እኖና ቅድስት ድንግል ማርያም እያ። ማርያም ሞዴል መንፈሳዊ ህይወት እያ ናይ ነፍሲ ወከፍ። ብኸመይ እያ ማርያም ሞዴል መንፈሳዊ ህይወት ናይ ነፍሲ ወከፍና እትኸውን? ቅድስት ድንግል ማርያም ከም ኣዴናን ሓፍትናን መጠን ናይ ኩሉ መንፈሳውነት፣ ተወፋይነት፣ ሃዋርያነት፣ ቅድስና፣ ናይ ጸሎት መሪሕ ህይወት፣ ናይ ስቕታ፣ ንፍቓድ እግዚኣብሔር ተለማሚድካ ምኻድ ኣብነትና እያ። ከመይ ንሳ ናይ ኣምላኽ ሰብ እያ፣ ኣብነትና እያ። ናይ ኩሉ ጽባቐ መጀመርያ እያ። እዚ ስለ ዝኾነት ከዓ ፈጣሪ ንመንፈሳውነታ፣ ተወፋይነታ፣ ሃዋርያነታ፣ ቅድስና፣ ስቕታኣ፣ ተኣዝዞኣ፣ ንጽሕቲ ንጹሓን ምዃና ርእዩ ማሕደሩ ክትከውን ኣብቂዕዋ። መንፈሳዊ ሰብ ማሕደር መንፈስ ቅዱስ ምእንቲ ክኸውን ካብ ማርያም ክመሃር የድልዮ። መንፈሳዊ ሰብ ኣብነት ቅድስቲ ማርያም ዝኽተል። ስለዚ መንፈሳዊ ሰብ ኮይንና ማሕደር መንፈስ ቅዱስ ምዃንና ክነረጋግጽ እንተ ደሊና ኮይንና፣ ማርያም ከመይ ጌራ መንፈስ ቅዱስ ኣብ ህይወታ ከም ዝተቐበለቶን መንፈስ ቅዱስ ኣብ ህይወታ ክሰርሕ ከመይ ኢላ ፍቓዳ ከም ዝሃበትን ኣብ መወዳእታ ከዓ መድኃኔ ዓለም ወሊዳ ንዓና ከም ዝሃበትና ክርዳእ የድልየና። ዝኸበርኩም ብክርስቶስ ኣሕዋትን ኣሓትን፣ መንፈሳውነት ኣብ ህይወት መንእሰያት ዝበሃል እዚ ዓቢ ኣርእስቲ እዩ። ብሓቂ ካብ ብዙሓት ከምቲ ትማሊ ዝበልክዎ ሃረር ዝብልዎን ዘናድይዎን ክነብርዎ ዝጽዕሩን ህይወት እዩ። ስለ ዝኾነ ከዓ ሎሚ እውን ንሕና ነዚ ተረዲእና ኣብዚ ሒዝናዮ ዘለና እምነትና ንእግዚኣብሔር ብዘሐጉስ መንገዲ ኣብ ቤተ ክርስቲያን እንገብሮ ኣገልግሎት ኩሉ መንፈሳውያን ናይ እግዚኣብሔር ሰባት ኮይንና ንኻልኦት ሃኒጽና ኣብ ኣብያተ ክርስቲያናትና ብዙሓት ሰባት ምእንቲ ክመጹ ክኽእሉ እዚ ዝስዕብ ህይወት ክንነብር የድልየና። መንፈሳውነትና ብኸመይ ክንዕቅቦ የድሊ ንዝብል ሕቶ ክንምልስ ኢና። መንፈሳውነት ናይ ሓደ ክርስቲያን ብኸመይ ክዕቀብ ይኽእል? እንታይ ዝዓይነቱ ስጉምቲ ኸ ክገብር ይግብኦ? ቀዳማይ ጸሎትን እምነትን እዩ። ወትሩ ግዜ ዝደጋገማ ቃላት እየን፣ ግን ኣዕሚቕና ክነስተንትነን ዝግባኣና። ዘይጽሊ ክድሕን ኣይክእልን፣ እምነት ዘይብሉ ኸ ንእግዚኣብሔር ክፈልጦ ኣይክእልን። ስለዚ ጸሎትን እምነትን ኣጣሚርና ክንከይድ የድልየና። ጸሎትን እምነትን ኣጣሚርና ንኸይድ እንተ ደኣ ኮይንና፣ ሓሳብን መደብን እግዚኣብሔር ኣብ ልዕሌና ክንፈልጦ ዘጸግም ኣይኮነን። ምስ እግዚኣብሔር ሓቢርና ክንሰርሕን ብእግዚኣብሔር ጀሚርና ብእግዚኣብሔር ክንውድእ ዘጸግም ኣይኮነን። ካልኣይ፣ ምኽሪ ኣበ ነፍስ። ኣማኻሪ ካህን፣ ጓሳይ ካህን፣ መንፈሳዊ ኣቦ ካህን ክህልወና ናይ ግድን እዩ። ስለምንታይ? ዝጓስየና፣ ዝመርሓና፣ ዝሕግዘና፣ ዘታትየና እዩ። እቲ ጉዕዞን ቅድስና ናይ ግልና እኳ እንተኾነ፣ እቲ ክንበጽሖ ንኽእል ግን ብሓባራዊ ጉዕዞ እዩ። ምክንያቱ እግዚኣብሔር ሕጂ መደቡ ተቐይሮም ኩሉ ሰብ ክድሕን ኣብ ፍልጠት ሓቂ የትመጽእ። ስለዚ ኣብ እምነትና ኣነ ድሒነ እየ፣ ካልኦት ባዕሎም ይፈልጡ ዝበሃል ነገር የለን። ንሰባት ኣብ እምነት ክነምጽኦም፣ ከነምህሮም፣ ኪዱ ንኩሎም ኣህዛብ መሃርዎም ዝበለ ኣምላኽ ክንምህሮም፣ ከነርእዮም ትሑዛት ስለ ዝኾንና፣ ነፍሲ ወከፍ ሰብ ኣብ ህይወቱ፣ ብመንፈሳዊ ህይወቱ ዝዕንቅፍ መንገድታት ምእንቲ ከይመጽእ ኣማኻሪ መንፈሳዊ ኣቦ ክህልዎ የድሊ። እቲ ሳልሳይ ኣብ ህይወትና ክመጽእ ዝግብኦ ንባብ ቅዱሳት መጻሕፍቲ እዩ። ቅዱስ መጽሓፍ ክበሃል ከሎ ብሉይን ሓድሽን ጥራሕ ኣይኮነን። ትምህርቲ ቤተክርስትያን ብምሉኡ ብቤተክርስትያን ዝወጽእ ኣዋጃት ይኹን፣ ቤተክርስትያን ዝወጽእ መንፈሳዊ ጽሑፋት ይኹን፣ ዓመተ ኢዮቤላት ይኹን፣ እዚታት ብምሉኡ ከነንብቦ የድሊ። ንህይወትና ክንቅልብ ምስ ጀመርና ኸዓ፣ እቲ ነንብቦ መጀመርያ ንህይወትና እዩ ዝቕይረና። እንድሕር ንኻልኦት ከዓ ከነመሓላልፎን ክንሰብኮን ቃል ሓቂ ሰሚዕና ንጥዑም ብስራት ናብ ካልእ ህዝቢ ከነብፅሖን ከዓ ሓላፍነት ኣለና። ነዚ ቅዱስ ጳውሎስ እውን ደጋጊሙ ዝብሎ ወንጌል ተዘይሰበኹ ወይለይ ዝብሎ። ስለዚ ንርእሲ እዩ ተጠቂሙሉ እዚ ወንጌል እዚ። 3 ዓመት ኣብ ምድረ በዳ ዓራብቲ ብሱባኤ ገይሩ ንህይወቱ ብፆምን ጸሎትን ምስ እግዚኣብሔር ኣራኺብዋ። ተመሊሱ ብዛዕባ እግዚኣብሔር ዝሰምዖን ዝሓሰቦን ዘስተንትኖን ክፅሕፍን መምርሒ ናይ ህይወት ናይ ቃል እግዚኣብሔር ንሰባት ከመሓላልፍን ተጊሁ ዝተረኽበ ዓብዪ ቅዱስ እዩ። ራብዓይ፣ ህይወት ቅዱሳን። ዝተፈላለዩ ኣብ ዓለምና ቅዱሳን ብቅድስቲ ቤተክርስትያን ቅድስናኦም ተረጋጊፁ ኣብ ናይ ቅድስና ኣኽሊል ዝደየቡ ኣለዉ። ታሪክ ህይወቶም ብንፈልጦም ብንኽእሎም ቋንቋ ክነንብቦ የድሊ። ታሪክ ህይወቶም ምስ ኣንበብና እዞም ሰባት እዚኣቶም ከማና እዮም ነይሮም። ኣብ መወዳእታ ግን ንክርስቶስ ረኺቦሞ ከመይ ገይሮም ዝተቐደሰ ህይወት ክሳብ ዝለዓለ ናይ ተኣምራት ናይ ተመስጦ ህይወት ኣንፀባራቂ ዓወት ዝሓለፉ ስለ ዝኾነ ህይወት ናይ ቅዱሳን ባዮግራፊ ባዕላቶም ዝፀሓፎ ይኹን ካልኦት ብዛዕባኦም ዝፀሓፍዎ ከነንብብ የድሊ። እዚ ኸዓ ንዓና ንህይወትናን ኣብቲ መንፈሳዊ ጉዕዞናን መንፈሳውያን ናይ እግዚኣብሔር ሰባት ኮይንና ክንከይድ ዘኽእለና ዓቢ ነጥቢ እዩ። ስለዚ ብዛዕባ ህይወት ቅዱሳን ኣብ ዝተፈላለዩ ፅሑፋት ተፀሚድና ናይ ሓደ ቅዱስ ጀሚሩ ክሳብ ዝውድእ ታሪክ ህይወቱ ክነንብቦ የድልየና። ካልእ ንስሓ ወትሩ ምዝውታር የድሊ። ከምታ ቀዲመ ዝበልኩ ንፅረይቲ ነፍሲ መንፈስ ቅዱስ እዩ ዝሓድራ። ስለዚ መፃወቲ ኣጋንንትን ሰይጣንን ዓለም ስጋን ምእንቲ ከይትኸውን ንስሓ እናዘውተርና ከም ፍቓድ እግዚኣብሔር ክንመላለስ ኣብ ዝጀመርናሉ እዋን እግዚኣብሔር ንህይወትና ዝኸውን በረኸት ኣለዎ። ነፍስና ነፂሓ ተሓዲሳ ፀሪያ ክትርከብ ከላ ከዓ መንፈሳውነትና ብኡ መጠን ይዓቢ። ዝያዳ ከዓ ንእግዚኣብሔር ክንርእዮን ክንፈልጦን ምስ እግዚኣብሔር ክንወሃሃድን ንኽእል። ካልእ እቲ ዝዓበየ ኣብ ህይወትና ክንገብሮ ዝግባአና ቅዱስ ቁርባን ኣዘውቲርካ ብምቕባል እዩ። ስጋይ ዝበልዕ ደመይ ዝሰቲ ኣነ ብኡ እነብር ንሱ ከዓ ኣባይ ይነብር ኢሉ። ሓድነት ምስ ክርስቶስ ብስጉን ደሙን። ሓድነትና ኣብ ክርስቶስ ክረጋገፅ ንደሊ እንተ ደኣ ኮይንና እሞ ክርስቶስ ኣብ ውሽጥና ኮይኑ ንመንፈሳዊ ህይወትና ክንዕቅብን ክንመርሕን ዘኽእለና ዓብዪ ስጉን ደሙን ነፍሱን መለኮቱን ክንቅበሎ ስለ ዘድልየና ንቅዱስ ቁርባን ኣዘውቲርና ክንቅበሎ ከለና መንፈሳውነትና ይዓቢ እሞ ንስግደት፣ ንኣምልኾ፣ ንዕብየት፣ ንተመስጦ ዝኾነ ህይወት ክህልወናን ንኻልኦት ከዓ ኣንፀባራቂ ሽታ ክርስቶስ ንሸትት ሰባት ክንከውን ንኽእል ማለት እዩ። እቲ ካልእ ከም ክርስትያን ከነዘውትሮ ዝግብኣና ትማሊ እውን ጥቕስ ኣቢለ ነይረ፣ ተጋድሎን ጾምን ሱባኤን ምዝውታር። እቲ ተጋድሎን ጾምን ግላዊ እዩ። ሱባኤ እውን ግላዊ ክኸውን ይኽእል፣ ሓባራዊ ክኸውን ይኽእል። ስለዚ ሱባኤታት ሰሪዕካ ካብቲ ሒዝካዮ ዘለኻ መስመር ናይ መንፈሳዊ ህይወት ምእንቲ ከይትወፅእ ወትሩ ግዜ ሱባኤ ምግባር የድሊ። ሱባኤ ንህይወትና ኣገዳሲ እዩ። ብዘይ ሱባኤ፣ ብዘይ ተጋድሎ ንህይወትና ክንመርሖ የፀግም እዩ። እሱ ስለ ዝኾነ ንሕና ኣብ ቤት እግዚኣብሔር ንነብር ሰባት ስለ ዝኾንና ኩላትና ከምቲ እግዚኣብሔር ዝመደቦ ምእንቲ ክንነብር ነቲ ሒዝናዮ ዘለና ቦታ ኣዚና ክንብህጎ የድልየና። ቅዱስ ዳዊት ኣብ መዝሙሩ ኣብ መዝሙር 16:6-8 ይብል፣ ኣብ ባህ ዘብል ቦታ ዕጫ በፂሕኒ፣ እረ ፅቡቕ ርስቲ በፂሕኒ፣ ነቲ ዝምዕደኒ እግዚኣብሔር ኣመስግኖ ኣለኹ። እግዚኣብሔር ኩሉ ሳዕ ምሳይ ከም ዝኾነ እፈልጥ እየ፣ ምሳይ ስለ ዝኾነ ድማ ኣይክናወፅን እየ። ስለዚ ኣብ ቤቱ ዘምፅኣና ክባርኸና ስለ ዝደለየ እዩ። ፅቡቕ ርስቲ በፂሕና ኣሎ። እግዚኣብሔር ከዓ ወትሩ ግዜ ይምዕደና፣ ክነመስግኖ ይግባእ። ምሳና ስለ ዘሎ ከዓ ህይወትና ክትርበሽን ናብ ሓደጋ ክትሽነፍን የብላን። እዚ ኣፀቢቕና ዝተረዳእናዮን ዝተኮማሳዕናዮ ክንከውን የድሊ። ምኽንያቱ ንእግዚኣብሔር ምግልጋል ምምላኽ ኣብ ህይወትና ቀዳማይ ጉዳይ እዩ። ንእግዚኣብሔር ምግልጋል ምምላኽ ኣብ ህይወትና ቀዳማይ ጉዳይ እዩ። ብኸመይ? ብዘይ እግዚኣብሔር ካልእ ህይወት ከም ዘይብልና ክንግንዘብ የድሊ። እቲ ቤተ መቕደስ ዝኾነ ኣምላኽና፣ ቤተ መቕደስ ክገብረና ኢሉ ኣብ ልብና ዝሰፈረ ኣምላኽና ክንግዝኦ፣ ክንብርከኸሉ፣ ኣብ ትሕቲ ጎይትነቱ ክንመላለስ ክንሰናዶ የድሊ። ነዚ ክንሰናዶ እውን ከምቲ ኣቐዲመ ዝበልኩ መንፈስ ቅዱስ ህይወትና ዝተገዝአ ክኸውን ኣለዎ። እዚ እንተ ደኣ ኮይኑ ኣብቲ መዓልታዊ ህይወትና ጸሎትና ግዜኡ ሓልዩ ከም ዝምለስ፣ ንሕና እውን ከም ነፍሲ ወከፍ ናቱ መንፈሳዊ ህይወት ዝኣተና ክብሪ ለቢስና፣ እወ፣ ቤት ኣምላኽ ብሓቂ ብርሃን ዘለዎም ሰባት ክንከውን ዘኽእለና እዩ። እቲ ጽቡቕ ግብርኹም ርእዮም፣ እቲ ሰማያዊ ኣቦኹም ምእንቲ ከመስግንዎ፣ ብርሃንኩም ኣብ ቅድሚ ሰብ ይብራህ ይብል ኢየሱስ ኣብ ማቴዎስ ምዕራፍ 5:16። ስለዚ ነዚ ነገራት እዚ ዘጣመርና ክንከውን የድሊ ብክርስቶስ ኣሕዋትን ኣሓትን። እዚ መንፈሳዊ ህይወት ምዕባለን ዕቤትን ክረአ ዝኽእል ወትሩ ግዜ ከምቲ ጨንፈር ኣብ ጉንዲ ወይኒ ጠቢቑ ካብቲ ጉንዲ እናተመገበ ዝነብር፣ ንሕና መንፈሳውነትና ክዓቢ ኣብ ክርስቶስ ጠቢቕና፣ ክርስቶስ ጎይታ ህይወትናን ጎይታ ታሪኽናን ጎይታ ኩለንተናናን ምዃኑ ክንፈልጦን ክንርድኦን የድልየና። ኣብ መወዳእታ ናብ ዕብራውያን ዝተጻሕፈት መልእኽቲ ሂበ ክድምድም እየ። መንፈሳዊ ህይወትና፣ እምነትናን ጸጋናን ጽድቅናን ዘምጽኣልና ዓቢ ለውጢ ክንርኢ ኣለና። ንሱ ኸኣ እታ መወዳእታ ሃረር ንብላ ሰማያዊት የሩሳሌም ንምውራስ እዩ። ንሕና ኸኣ ብእምነት ንክርስቶስ ዝተመርዓና ሰባት ስለ ዝኾንና፣ ከምቶም ኩሎም ንክርስቶስ ኣኽቢሮም ዝሓለፉ ወይ እውን ናይ እምነት ኣቦታትና በዓል ኣብርሃም፣ ይስሓቅ፣ ያዕቆብ፣ ሙሴ፣ ካልኦት ኩሎም ቅዱሳን ናቶም ኣብነት ክንክተል መጽሓፈ ዕብራውያን ምዕራፍ 11:16 ይምዕደና። ደቂ ኣብርሃም ኩሎም ነታ ሰማያዊት ዝበለጸ ሃገር እዮም ዝናፍቑ ዘለዉ። ኩሎም ብእምነት ንኣብርሃም ደቁ ዝኾንና ነታ ሰማያዊት ሃገር ኢና ንናፍቕ። ምኽንያቱ ቅዱስ ጳውሎስ እውን እንታይ ይብል ብተደጋጋሚ፣ ሎሚ ብዋግዋጎ ንሪኦ ኣለና፣ ጽባሕ ግን ገጽ ንገጽ ክንሪኦ ኢና ዝብሎ ነገራት ኣብ ህይወትና ይፍጸመኒ። ንእሽተይ ነገራት ኢና ብዛዕባ መንግስተ ሰማይ ንርኢ፣ ጽባሕ ግን ገጽ ንገጽ ሰማያዊ ኢየሱስና ክንሪኦ ኢና። ነታ ከተማ ስለ ዘዳለወልና፣ ነተን ከተማ እታ ሰማያዊት ኢየሩሳሌም መንግስተ ሰማይ ስለ ዘዳለወልና ድማ፣ እዚ ኣምላኽ እዚ ኣምላኾም ተባሂሉ ክስመ ኣየሕፍሮን እዩ። ምኽንያቱ ኣምላኾም ፈጣሪኦም ጓሶኦም እዩ ክብል እዩ ዝርከብ ዘሎ። ስለዚ ዝኸበርኩም ኣሕዋትን ኣሓትን፣ እዚ መንፈሳዊ ህይወትና ዝያዳ ኣብ ኣምላኽ ዝተፈልጠን ዝዓበየን ምእንቲ ክኸውን፣ ናይ ህይወት ለውጢ ዘለዎ ክንነብር፣ ሓደሽቲ ፍጡራት ብክርስቶስ ክንከውን የድልየና። እዚ እንተ ደኣ ኮይኑ ከኣ ንኹሉ ነገራትናን ኩነታትናን ሕያው መነጽር ወይ ከዓ መስትያት ክርስቶስ ስለ ዝኾነ፣ ነዚ ተቐቢልና ክንርኢ፣ ስጉምታትና ዝያዳ ክንመርሕ ኣብ ዝኸኣልናሉ እዋን፣ ኣምላኽ ፈጣሪናን መድሓኒናን ምዃኑ ተረዲእናን ኣሚንናን ኣሎና እሞ፣ በዚ ተተባቢዕና ኩሉ ግዜ ከምቲ ቅዱስ ጳውሎስ ንጢሞቴዎስ ዝበሎ፣ ንነብስኻ ኣምልኾ ኣለማምዳ። ከመይ መንፈሳዊ ህይወት ምእንቲ ክትነብር ዝበሎ፣ ንነብስና ኣምልኾ እናለማመድና መንፈሳዊ ህይወት ክንነብር፣ ናይ ባህሪ ለውጢ ክንገብር፣ ቤተ መቕደስ ኣምላኽና ንዝኾነ ልብና ክንሕልዎ፣ ኣእምሮና ክንሕልዎ፣ ጥበብ ኣምላኽ ክመልኣና፣ ኣብ ኩሉ ጉዕዞና ክርስቶስ ዝቐደምና ክንከውን እግዚኣብሔር ዘዕድመና ዘሎ ቅዱስ እዋን እሞ፣ ነዚ ዓመተ ኢዮቤል እዚ ተጠቒምና መንፈሳውነትና ዝምዕብለሉ፣ ህይወትና ዝቕይረሉ፣ ሱር በተኻዊ ለውጢ ጌርና ኸዓ ብንስሓን ብቅድስና ናብ እግዚኣብሔር ቀሪብና ናይ እግዚኣብሔር ምሕረት ነስተማቕረሉ፣ ኣብ ገጽ የሱስ ከዓ እቲ ማሕተም እቲ እንርእየሉ፣ እቲ ምሕረት እቲ፣ እቲ ፍቕሪ፣ እቲ ፈውሲ እዚ፣ እቲ ቡራኬ እቲ ንርእየሉ ሰናይ ዘመንን ቅዱስ እዋን ይግበረልና። እግዚኣብሔር ንኩልኻትኩም ይባርኽኩም። ኢየሱስ ክርስቶስ።